ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ዕለታዊ ዜና እንሆ። ዓለም ለኻዊ ማዕከን ገንዘብ ቁጠባ ኤርትራ ኣብዚ ዓመት ከንቆልቁል ከም ዝኽእል ኣሚቱ። ዓለም ለኻዊ ማዕከን ገንዘብ ቁጠባ ኤርትራ ካብቲ ንሃገራት እቲ ዞባ ኣመልኪቱ ዘቐመጦ ናይ 3.6 ሚእታዊት ንታሕቲ ብምምዝጋብ ከንቆልቁል ከም ዝኽእል ተሓቢሩ። ብሰንኪ ኣብ መንጎ ሩስያን ዩክሬንን ዝካየድ ዘሎ ውግእ ዕዳጋታት ዓለም ኣብ ቅልውላው ከም ዘሎን ብፍላይ እተን ዝዓበያ ኣፍረይቲ እኽሊ ዝኾና ሃገራት ዝወልዐኦ ኲናት ዋጋ መግቢ ብደረጃ ዓለም ክኸብር ጠንቂ ኮይኑ ምህላው ብምግላጽ፣ ኣብ 2022 ዝተራእየ ክብረ ወሰን ዝሓዘ ልዑል ዋጋ መግቢ ኲናት ብምቕጻሉ ኣብ 2023 እውን ደጊሙ ከም ዘጋጥም እቲ ብሓሙስ 9 መጋቢት ዝወጸ ጸብጻብ ብተወሳኺ ሓቢሩ። ኣብ ሃገራት ትሕተ ሳህራ ብፍላይ ኤርትራ፣ ቡርኪና ፋሶ፣ ዚምባብዌ፣ ማሊ፣ ናይጀርያን ኮሞሮስን በዚ ቅልውላው ዝያዳ ክህሰያ ከም ዝኽእላን መጠን ዕቤተን ከንቆልቁል ከም ዝኽእል እዩ IMF ዝገልጽ። ኣብ ቀርኒ ኣፍሪቃ ኣብዚ ዓመት ደርቂ ክኽሰት ከም ዝኽእል ይንገር ምስ ምህላው፣ እዚ ናይ IMF ጸብጻብ ኤርትራ ኣብ መዳይ ቀረብን ዋጋታትን መግቢ ማዕረ ክንደይ ኣብ ተኣፋፊ መድረኽ ከም ዘላ ዘመላኽት እዩ ክብሉ ተንተንቲ ቁጠባ ኣመታቶም ይገልጹ። ኣብ ከተማ ኣዲስ ኣበባ ዝመደበሩ ቤት ጽሕፈት ሕብረት ኣፍሪቃ ናይ ሳይበር መጥቃዕቲ ወሪድዎ። ዘ ሪፖርተር ንምንጭታቱ ካብቲ ቤት ጽሕፈት ብምጥቃስ ኣብ ዘቕረቦ ጸብጻብ፣ እቲ ናይ ሳይበር መጥቃዕቲ ካብ ዕለት 3 መጋቢት ዝጀመረ ኮይኑ፣ ክሳብዚ እዋንዚ ልዕሊ 200 ኮምፒውተራትን ቴክኖሎጂካዊ መሳርሒታትን ተጠቂዖም ኣለዉ። ኣብ ናይ ስራሕ ቦታ ናይ ኢንተርነት ኣገልግሎት ክረኽቡ ዘይከኣሉ ሰራሕተኛታት ቤት ጽሕፈት ሕብረት ኣፍሪቃ፣ ወጻኢ ካብ ስራሕ እውን ኢሜይል ክልእኩን ክቕበሉን ይጽገሙ ምህላዎም ይገልጹ። እቲ መጥቃዕቲ ሳይበር ምስ ተለለየ፣ ኣገልግሎት ኢንተርነት ናይቲ ቤት ጽሕፈት ብኡ ንብኡ ከም ዝዕጸው ተገይሩ፣ ዝበዝሐ ዳታ ወይ ዶኩመንታት ከኣ ናብ ውሑስ መዐቀቢ ተሰጋጊሩ ከም ዘሎ ሰብ ሞያ ቴክኒክ እቲ ሕብረት ሓቢሮም። እንተኾነ እቲ መጥቃዕቲ ካብ ወጻኢ ዝመጸ ድዩ ወይስ ካብ ውሽጢ ቤት ጽሕፈት ዝተዋህበ ወግዓዊ መግለጺ የሎን። ኣብ ኢትዮጵያ ብሰንኪ እቲ ገና ዘይዓረፈ ብሄር ዝመንቀሊኡ ግጭት ማሕበራዊ ሚድያ ይጓሃሮ ኣሎ ብምባል መንግስቲ ኢትዮጵያ ተጠቃምነት ኢንተርነት ከም ዝጎድል ምግባሩ ይዝከር። ኢራንን ስዑዲ ዓረብን ዲፕሎማስያዊ ዝምድነአን ንምሕዳስ ተሰማሚዐን። ላዕለዎት ሰበ ስልጣን ጸጥታ ክልቲኤን ሃገራት ብመንጎኝነት ቻይና ኣብ ቤጂንግ ድሕሪ ዝገበርዎ ዝርርብ፣ ክልቲኤን ሃገራት ኣምባሳደራት ክለዋወጣ ተሰማሚዐን። ኣብ ሃገራት ማእከላይ ምብራቕ ዘሎ ቅልውላው ኢድ ብምእታው ናይ ውክልና ኲናት ክካየዳ ዝጸንሓ እዘን ክልተ ሃገራት፣ ዝምድነአን ናብ ንቡር ተተመሊሱ፣ ኣብቲ ዞባ ዓቢ ናይ ጸጥታን ዲፕሎማስን ለውጢ ክመጽእ ትጽቢት ይግበረሉ። መንግስታዊ ኣገልግሎት ዜና ኢራን ብዘውጽኦ መግለጺ መሰረት፣ ኣብ ውሽጢ እዚ ክልተ ኣዋርሕ ኣብ ክልቲኤን ሃገራት ኤምባሲታት ክኽፈት እዩ። ነቲ ስምምዕ ንልዕሊ 2 ዓመት ክትጉስጉሰሉ ከም ዝጸንሐት እትገልጽ ቻይና፣ ኣብ ወሽመጥ ሃገራት ፐርሽያ ቁጠባዊ ምትእትታው ንክትገብር ከም ቀዳማይ ዕላማኣ ሒዛ እያ ሰሪሓትሉ። ብኣንጻሩ ንኢራንን ስዑዲ ዓረብን ክትሽምግል ንሓያሎ ዓመታት ዝደኸመት ሕቡራት መንግስታት ኣሜሪካ ኣብዚ ስምምዕ እዚ ኣይተሳተፈትን። ዝበዝሐ ህዝባ ተኸታሊ እምነት ሺዓ ዝኾነት ኢራን፣ ንዕጡቓት ሓይልታት ሑቲ፣ ተኸታሊት እምነት ሱኒ ስዑዲ ዓረብ ከኣ ንመንግስቲ የመን ብምድጋፍ ናይ ውክልና ውግእ ከካይዳ ጸኒሐን እየን። እዚ ኤርትራ እውን ዝተጸንበረትሉ ውግእ ሓድሕድ የመን፣ ድሕሪ ስምምዕ ሰላም ስዑዲ ዓረብን ኢራንን እንታይ መልክዕ ክሕዝ እዩ ንምግማቱ ኣጸጋሚ ኮይኑ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።